ዓሌታዊ ኣድልዎ ኣጋጢሙኩም ይፈልጥ ዶ? ብሰንኪ ኣድልዎ ዓሌትነት ኣብ ኢድ ፖሊስ ኣሜሪካ ዝሞተ ጆርጅ ፍሎይድ፣ ንተቓወምቲ ካብ ኣሜሪካ ሓሊፉ ኣብ ምሉእ ዓለም ፈኸም ዝብል ዘሎ ሞት ዘስዕብ ኣድልዎ ዓሌትነት ኣጓሃሂርዎ። እንሆ ኸኣ ኣብዛ እንነብረላ ሃገረ ስዊዘርላንድ እውን ዓሌታዊ ኣድልዎ መግትኢ ይገበረሉ ዝብል ናይ ተቓውሞ ሰልፍታት ኣብ ዝተፈላለያ ከተማታት ይካየድ ኣሎ። ኣብ ሃገረ ስዊዘርላንድ ብሰንኪ ሕብሪ ቆርበቶም ወይ ዓሌቶም ብፖሊስ ዝተጋፍዑ ከም ዘለዉ ጸብጻባት የመልክቱ። እንተኾነ፣ ከምዚ ሕጂ ኣብ መላእ ዓለም ተለዓዒሉ ዘሎ ተቓውሞ ኣይተራእዮን። ማሕበር ሜድያ ኤርትራውያን ኣብ ስዊዘርላንድ ዓሌታዊ ኣድልዎ መግትኢ ክግበረሉ ከም ኣካል ዓለማዊ ተቓውሞ ድምጹ እናስምዐ፣ ኤርትራውያን ነበርቲ ስዊዘርላንድ በዚ ኣድልዎ እዚ ክሳብ ክንደይ ከም ዝጽለዉን ዝትንከፉን ዳህሳሳዊ መጽናዕቲ ንምክያድ ሕቶታት ብምድላው ሓደ ቅጥዒ ይዝርጋሕ ኣሎ። እዚ ዝዝርጋሕ ዘሎ ሕቶታት ብብዝሕን ብግቡእን እንተተመሊሱ፣ እሞ ኸኣ ኣሉታዊ ውጽኢት እንተተረኺብዎ፣ ማለት ብሰንኪ ሕብሪ ቆርበቶምን ዓሌቶምን ብፖሊስን ካልኦት ኣካላትን ግፍዒ ከም ዝወረዶም ዝሕብር ውጽኢት እንተተረኺብዎ፣ ማሕበር ሜድያ ኤርትራውያን ኣብ ስዊዘርላንድ ኣብ መራኸቢ ብዙሃን ንምቅልዑን ናይ ተቓውሞ ድምጹ ከስምዕን ቅሩብ ኣሎ። ስለ ዝኾነ፣ እዚ ሕቶታት ብዝሒ ተሳትፎ ክህልዎ ክትምልስዎን ብዝተኻእለኩም መጠን ክትዝርግሕዎን ብትሕትና ንሓትት። ብተወሳኺ፣ ኣብቲ ክፉት ናይ ርእይቶታት ቦታ ብቋንቋታት ትግርኛ፣ ዓረብ፣ ጀርመን፣ ፈረንሳን እንግሊዝን ክትጽሕፉ ትኽእሉ። ማሕበር ሜድያ ኤርትራውያን ኣብ ስዊዘርላንድ።